ሰላም፣ ከመይ ጸኒሕኩም ክቡራት ተኸታተልቲ ናይዛ ቻነል? ትንታነ ጸወታታት ዋንጫ ዓለም 2022 ምስ ካፍ ኢንስትራክተር ዳንኤል ዮሃንስ እዩ ክህልወና። ምክትታልኩም ብኽብሪ ንዕድም። ሕራይ ዳኒ፣ ሎማዓንቲ ንዝነበረ ግጥማት ቱኒዝያ ኣንጻር ኣውስትራልያ ከምኡውን ፖላንድ ምስ ስዑዲ ዓረብ ክንድህስስ ክንፍትን እሞ ዝርዝር ናብ ናይ ጽባሕ ጸወታ ክንሰግር። ኣብ ናይ ሎማዓንቲ ዝነበረ ጸወታ ቱኒዝያ እቲ ህንጡይነትን ድሌታትን ናይቲ ጸወታ ሓንቲ ምኽንያታዊ ጸወታ ወይ ድማ ምሕደራዊ ጸወታ፣ ስምዒታዊ ጸወታ ስለ ዘዛየዱ፣ እቲ ኣውስትራልያ ናይ ሃዲእካ ንግጥም ኣመሓዲርካ ምጽዋት ብልጫታት ካብቲ ንቡር ናይ ኣጸዋውታ ክእለት ወይ ድማ ብልጫ ብጸወታ ጥራይ ዘይኮነ ብሓንጎልን ተመክሮ ምብላጽ ተጠቒሞም 1-0 ተዓዊቶም ኣለዉ። እዚ ኸኣ ንቱኒዝያ ድሮ ናብ ከቢድ ዕድላት ከእትዋ ከሎ፣ ንኣውስትራልያ ኸኣ ትንፋስ ሂቡ ናይ ምሕላፍ ዕድላ ኣግፊሑላ ኣሎ። ኣብ ካልኣይ እብረ ጸወታ ፖላንድ ስዑዲ ዓረብ፣ ሕጂ እውን ተመሳሳሊ እቲ ናይ ተመክሮን ክእለትን ፍልልይ እዩ። ብክእለት ስዑዳውያን ጽቡቕ ጸወታ ኩሉ ምልከት ገይሮም፣ እቲ ተመክሮ ዝብል ግን ልዕሊ ኩሉ ምዃኑ ዘርኣየ ፍጻሜታት ምስ ኩሉ ፈተነታቶምን ጸወቶምን ስዑዲ ዓረብ ብናይ ፖላንድ ብስለትን ተመክሮን 2-0 ተሳዒሮም ኣለዉ። ሕራይ ዳኒ፣ ናብ ናይ ሰንበት 27 ሕዳር ዘለዉ ናይ ካልኣይ እግሪ ናይ ምድብ ግጥማት ብጸወታ ጃፓን ምስ ኮስታሪካ ክንፍልም ኢና። ጃፓን ኣንጻር ጀርመን ብምጽዋት ካብ ትጽቢት ወጻኢ ዓወት ክትጭብጥ ዝኸኣለት ሃገራዊት ጋንታ እያ እሞ፣ ኮስታሪካ ከኣ በንጻር እዚ ብስፔን ሸውዓተ ሸቶታት እዩ ተመዝጊብዋ። ሓፈሻዊ ጸወታ ከመይ ኢና ክንግምግሞ ንኽእል? ኣብ ጃፓን ኮስታሪካ ክልቲኤን ታሪኽ ወይ ድማ ፍሉይ ነገር ገይረን ኣትየን ኣለዋ። እታ ሓንቲ ብኣወንታዊ፣ እታ ሓንቲ ከኣ ብኣሉታ እያ። ጃፓን ካብ ትጽቢት ወጻኢ ፍሉይ ኣወንታዊ ነገር ኣርእያ። ኣብ ልዕሊ ዓባይ መቐናቕንታ ወይ ድማ ሓያል ጋንታ ትበሃል፣ ዲስፕሊንን ተጻዋርነትን ናይ ጸቕጥታት እንድሕር ኣለካ፣ ብመደብካ ተቐይድካ እንድሕር ከይድካን ዋላ ንዓበይቲ ሃገራት ከተሰንብድ ከም ትኽእል፣ እቲ ታክቲካል ዲስፕሊን ዝበሃል ኣብ ልዕሊ ጀርመን ኣርእያትና። ኣዝዩ ውሕሉል ዝኾነ ኣተሓሕዛ፣ ጽባቐ ዘይኮነ ውሕልነት ዝበሃል ኣተሓሕዛ ናይ ጸወታ ከም ብልጫ ተራእዩ ከዕውት ከም ዝኽእል ኣርእያትና። ኮስታሪካ ከዓኒ ኣብ ልዕሊ ብስፔን ሃንደበትነት ወይ ድማ ብልጫታት እቲ ፍሉይ ወይ ድማ ታሪኻዊ ዝበሃል ስዕረት፣ ገፊሕ ስዕረት፣ ናይ ባዶ ጎል ዘይምእታው ጥራይ ዘይኮነ ባዶ ናይ ሹት ፈተነ ዝገበረትሉ ኣዝዩ ድኹም ዝኾነ ጸወታ ኣርእያትና። እዘን ክልተ ጋንታታት ሎሚ ክራኸባ ከለዋ ካብ ኣተሓሕዛ ግጥም፣ ብፍላይ ድማ ጃፓናውያን ታክቲካል ዲስፕሊን ዝበሃል ስለ ዘለዎም፣ ንኽትስዕሮም ወይ ድማ ካብቲ ኣንፈቶም ከተስሕቶም ከም ዘይትኽእል ኩሉ ግዜ ኣብ ተጠንቀቕን ኣብ ትኩርነትን ዲስፕሊን ከም ዘለዉ ዘርኢ ምዃኑ ርኢኻ፣ ንኮስታሪካ በቲ ዝወረዳ ስዕረት ካብኡ እንታይ ተማሂራ እንታይ ትገብር ሎሚ እኳ ክትቀራረብ እንተኸኣለት ካብ ጃፓን ግን ኣዝዩ ሓያል ብድሆ ክገጥማ ከም ምዃኑ በዚ ኣጋጣሚ እዚ ክገልጽ እፈቱ። ሕራይ ናብ ጸወታ ቤልጁም ኣንጻር ሞሮኮ ክንሰግር ኢና። ቤልጁም ንካናዳ ተዓዊታትላ እያ ብጸቢብ። ሞሮኮ ከኣ ንክሮኤሽያ ሒዞሞም እዮም ውዒሎም፣ ዋላ እኳ ሸቶ ኣየመዝግቡ እሞ ንቤልጁማውያን ክብድህዎም ይኽእሉ ዶ? ከመይ ክንገልጾ ንኽእል ነቲ ጸወታ? ናይ ቤልጅም ሞሮኮ ከም ዝፍለጥ፣ ቤልጅም ብጸቢብ 1-0 ተዓዊታ 3 ነጥቢ ሒዛ ትመርሖ ዘላ ነዚ ምድብ ክትከውን ከላ፣ ሞሮኮ ከዓኒ ምስ ክሮኤሽያ ኣዝዩ ሓያል በዳሂ ጸወታ፣ ብውጽኢት ተዘይኮነ ብኣተሓሳስባን ብቕዓትን ግን ዓወት ዝረኸቡሉ እዮም። ዋላ ማዕረ ይኹን ዓወት ዝረኸቡሉ፣ ዝና ዝረኸቡሉ ጸወታ እዩ ነይሩ። ሕጂ ግን ዘይከምቲ ሽዑኡ ናይ ሕጂ ጸወታ ግን፣ ኣብቲ ናይ ምድብ ጸወታኻ ቀዳመይቲ ጸወታን ካልኣይቲ ጸወታን፣ ብፍላይ ካልኣይቲ ጸወታኻ ምስ መን ትምደበልካ ኣዝዩ ዕድለኛ ክትኮን ኣለካ። ምኽንያቱ ካልኣይ ጸወታ እንድሕር ገለ ነጥቢ ሒዝካ ኣብቲ ሳልሳይ ሞራልን ዕድላትን ከተመሓድር ትኽእል ኢኻ። ሞራል ትሰንቕ፣ ዕድላትካ ተመሓድር። ነጥቢ እንድሕር ኣለካ ክልተ ዕድል ክህልወካ ይኽእል፣ ወይ እውን ሃዲእካ ክትጻወት ዕድል በካ፣ ሞራል ክህበካ ይኽእል። ሕጂ ግን ሞሮኮ ኣብዚ ካልኣይ ወሳኒ ጸወታ ምስ ቤልጅም ምዃኑ፣ ኣዝዩ በዳሂ ዝገብሮ እዚ ጸወታ እዚ፣ ብዝተኻእሎም መጠን እቲ ናይ ክሮኤሽያ ጸወታን ውጽኢትን ክደግምዎ ተስፋ ንገብር። ቤልጅም ግን እቲ ቀዳማይ ኣብ ልዕሊ ካናዳ ዘመዝግቦ 1-0 ዓወት ዋላ 3 ነጥቢ እንተምጽኣሎም፣ ከም ዓወት ናይታ ጋንታ ክቑጸር ኣይክእልን። ምኽንያቱ እታ ጋንታ ብብሉጻት ተጻወትቲ፣ ጎልደን ጀነሬሽን ዝበሃሉ፣ ወርቃውያን ወለዶ ዝበሃሉ ናይ ዓለም ብሉጻት ተጻወትቲ ሒዛ ክነሳ ኣብ ልዕሊ ካናዳ ብጸወታ ተዓብሊላ ብጸቢብ ብውሑዳት ዕድላት ዝረኸበተን ብባትሻዋይ 1-0 ተሳዒራ ምውጻኣ ገና እታ ዴንማርክ ትበሃል፣ ቤልጅየም ትበሃል ሃገራዊት ጋንታ ገና ኣይተረኣየትን ኣላ። ምኽንያቱ እታ ቤልጅየም ክትረአ ሃገራዊት ጋንታ እታ ንዋንጫ ትበጽሕ ጋንታ ክትከውን ኣለዋ። እዛ ትማል ዝተጻወትዋ ጸወታ ግን ንዋንጫ ዘብጽሕ ብቕዓታት እውን ኣየርኣይን። እዚ ከዓኒ ንሞሮኮ ዕድል ዘይመግበርያ ማለትና እንታይ እዩ? ኣብ ልዕሊ ካናዳ ዝገበርዎ ድኽመታት ኣብ ልዕሊ ሞሮኮ ክደግምዎ ኣይኮኑን። ሓደ ብመንጽር እቲ ቀዳማይ ተመክሮ ናይቲ ጸወታ ሕጂ ክእርምዎ ዘለዎም ነገራት ክእርምዎ እዮም። ካልኣይ ከዓኒ ንሞሮኮ ከምቲ ቀደም ወይ ድማ ከምቲ ካልእ ግዜ ዝግምግምዋ ዘይኮኑ፣ ኣብዚ ሕጂ ዝህልው ኩነታታ ምስ ክሮኤሽያ ስለ ዝረኣይዋ ተጠንቂቖም ክጻወትዋ ክኽእሉ እዮም። ንዓ ጥራይ ዘይኮነ ከኣ ነቲ ካልኣይ ጸወታ ወሳኒ ነጥቢ ምዃኑ ብጥንቃቐ ክሕዝዎ እዮም። ስለዚ ሞሮኮ ኣብ ከቢድ ግዜ ትፈታተን ኣላ። ነዚ በዲሃ ክትወጽእ ናይ ማዕረ ዕድል ተገይራ እውን ዓቢ ዓወት እዩ። ቤልጅም ሓላው ልዳታ ቲቦት ኮርታ ኣብዚ ናይ ቀዳማይ ምድብ ናይ ቀዳማይ እግሪ ጸወታ ብሉጽ ሓላው ልዳት ተባሂሉ እዩ ተሰይሙ ዘሎ። ገለ ድርዒ ዶ ኣይኮናን ትብል ንቤልጅም? ኣዝዩ፣ ኣዝዩ፣ ኣዝዩ። ሕጂ ክንፈልጦ ዘለና፣ ቦርቴሌ ከምዚ ስለ ዝገበረ እምበር፣ እታ ጋንታ ኣይኮነን ገለ ክንብል ኣይንኽእልን ኢና። ምኽንያቱ ሎሚ እቲ 50 ሚእታዊት ክሳብ 30 ሚእታዊት ክሳብ 50 ሚእታዊት ዓወታት ናይ ሓንቲ ጋንታ ብውሱናት ፍሉጣት ተጻወትቲ ናይ ቅድሚት ወይ ድማ ዝና ዘለዎም ናይ ኣጥቃዕቲ ጥራይ ዘይኮነ፣ እቲ ናይ ድሕሪት ሓላው ልዳት እውን ኣዝዩ ወሳኒ ምዃኑ እዩ ኣብዚ ብዘመናዊ ኩዕሶ እግሪ ዝነግረና። ስለዚ ሓላው ልዳት ዘለዎ ተራ ኣቃሊልካ ዝረአ ኣይኮነን። እዚ ኸዓ ኣብ ወሰንቲ መድረኻትን ኣብ ኣጨናቕን ጸቢብ ኩነታትን ኣዝዩ ዓቢ ዓወት ከም ዝበካ ሓላው ልዳት ኣዝዩ ዓቢ ኣበርክቶ ከም ዝገብረልካ ፍሉጥ። ስለዚ ኮርቶስ ኸዓ ነቲ ናይ ዋንጫ ከይዲ ወይ ድማ ነታ ናይታ ጋንታ ምዕባለታት ክሳብ መጨረሻ ምብጻሕ ዓቢ ኣበርክቶ ክህልዎ እዩ ዝብል ገምጋም ኣለኒ። ናብ ግጥም ክሮኤሽያ ኣንጻር ካናዳ ክንሰግር ኢና። እዘን ክልተ ሃገራውያን ጋንታታት ዓወት ዘየመዝገባ ምስ ምዃነን መጠን፣ ዓወት ንምርካብ ሓያል ጸወታ ክኸውን ይኽእል እዩ ዶ ኢልካ ገምጋምካ ምሃብካ? ሃገራዊት ጋንታ ካናዳ እንታይ እዩ እቲ ታለንት ዝበሃል ኣሎ፣ እቲ ኤክስፒሪየንስ ወይ ድማ እቲ ክእለትን ብቕዓትን ኣሎ፣ ግን ምስ ክእለትን ብቕዓትን መዛዘሚ ናይቲ መጨረሻ ትገብሮ ውጽኢታዊ ነገር ክኾነልካ ወይ ድማ ቅርጡው ዋጣ ክኾነልካ ተመክሮ እዩ ዘገድስ። ስለዚ ካናዳውያን እዚ ተመክሮ እዚ ሕጽረት ተዘይኮይኑ ኣዝዮም ካብቶም ብሉጽ ጸወታ ዘርእዩ ዘለዉ፣ ብሉጽ ምንቅስቃስ ዘርእዩ ዘለዉ ጋንታታት ሃገራት እየን ኣብዚ ዋንጫ ዓለም እዚ። ክሮኤሽያ እቲ ተመክሮን ብስለትን እኳ እንተሃለወ፣ ግን እቲ ጸዓት ዘድሊ ምጉያይ ወይ ድማ ቅልጣፈ ናይ ጸወታ ቴምፖ ስለ ዘይብሎም፣ ካናዳ ከኣ ብመንጽሩ ቅልጡፋት ተጻወትቲ ከም ምዃኖም መጠን፣ እቲ ቴምፖ ናይ ካናዳ ክሮኤሽያውያን ኣይክጻወርዎን እዮም። እቲ ጸወታ ኣይክጻወርዎን እዮም። እቲ ውጽኢት ግን ብተመክሮን ውሕልነትን ክወጽዎ ይኽእሉ እዩ ዝገምጋም ኣለኒ። ስለዚ ካናዳውያን ኣብቲ ጸዓት ዘጥፍእሉ፣ ኣብቲ ብሉጽ ምንቅስቃስ ዝገብርሉ ዝረኽብዎን ዕድላት እንተዘይተጠቒሞም፣ ተመክሮ ከዘንግዖም ስለ ዝኽእል፣ ናይ ክሮኤሽያ ሕጂ እውን ናይ ክሮኤሽያን ካናዳን ንዓይ ከም ግምተይ እቲ ታለንት ኤንድ ኤክስፒሪየንስ ወይ ድማ እቲ ክእለትን ተመክሮን እዩ ዝጋጠም ዘሎ። ክእለት ናይ ካናዳ ምስ ተመክሮ ናይ ክሮኤሽያ እዩ ዝገጥም ዘሎ። እዚ ከኣ ናይ ዕድላት ኣጠቓቕማ ናይ ውሕልነት ተዘይፈላልዎ ብማዕረ ክፍለይ ዝብል ገምጋም ኣለኒ። ክሮኤሽያስ ዘይከም ናይ ቀደም እዋንስ ብቐሊሉ ካብዚ ናይ ምድብ ጸወታታትስ ክሰግር ዘለዋ ተኽእሎ ብኸመይ ምረኣኻዮ? ኣዝዩ ኣዝዩ ከቢድ እዩ። ብፍላይ ክሮኤሽያውያን ሕጂ እንታይ ኢና ንርኢ ዘለና? እቲ ቀዳማይ ጸወትኦም ምስ ሞሮኮ ዝገበርዎ ኣዝዩ በዲህዎም ጥራይ ዘይኮነ፣ ንሳቶም እውን ናይቲ 90 ደቂቕ ከይዲ ክጻወርዎ ኣይከኣሉን። ሎሚ ኸዓ ኩዕሶ እግሪ ከም እትርእዮ ዘሎ ዳናይት 90 ደቂቕ ጥራይ ዘይኮነ፣ ልዕሊ 100 ደቓይቕ ስለ ዝኸይድ ዘሎ፣ እቶም ዓበይቲ ተጻወትቶም ኣብ ሃልክን ድኻማትን ክረኣዮም ይኽእል እዩ። ምስቲ ግዜ ምንዋሕ ከዓኒ ብተወሳኺ እቲ ኣንጻር ጋንቶም ካናዳ ኣዝያ ቅልጡፋት መንእሰያት ተጻወቱ ምዃኖም ነዚ ቅልጣፈ ጸወታ ዝጻወሮ ኣይመስለንን። ነዚ ጸወታ እዚ ንቅልጣፈን ከም ዘይጻወሮ ተረዲኦም ከመይ ገይሮም ዝተኻእለ መጠን 0 ኣብ 0 ኣውዒሎም ገለ ዝረኽብዎ ዕድላት ናይ ተመክሮ ብልጫታት ኣርእዮም ዝዕወትሉ መገዲ ዘናድዩ ኮይኑ ይስምዓኒ። በዚ ኣጋጣሚ እዚ ኸኣ ከም ዝበልክዮ ነዚ ምድብ እዚ ብፍላይ ምስ ካናዳ ነጥቢ ተኸሲሮም ወይ ድማ ማዕረ እንተወጺኦም ናብዚ ምድብ እዚ ናይ ምሕላፍ ዕድሎም ኣዝዩ ጸቢብ ክኸውን። ናብ ናይ መወዳእታ ጸወታ ስጳኛ ኣንጻር ጀርመን ኢና ክንከይድ። እዚ ጸወታ እዚ ዝለዓለ ኣተኩሮን ኣቓልቦን እዩ ተዋሂብዎ ዘሎ። ተዓዋቲት ዋንጫ ዓለም 2010 ኣንጻር ተዓዋቲት ዋንጫ ዓለም 2014 እየን ዝጋጠማ ዘለዋ እሞኒ ጀርመን ኣይተዓወተትን። ኣብ ቀዳማይ እግሪ ጸወታ ስጳኛ ኸኣ ተዓዊታ እያ። እሞ እስከ ከመይ እዩ ክኸውን እዚ ጸወታ? ልክዕ ኣብ ስፔንን ጀርመንን ብጀካ እቲ ውጽኢተን ኣመጻጽኣን ኣመዓባብላን ናይተን ጋንታታት እንድሕር ርኢና፣ እቲኤን ካብ ድሕሪ ዋንጫ ዓለም ካብ ቀጻሊ ኣዝየን ድኻማት ዘርኣያን፣ እቲ ናይ ዋንጫ ዓለም ብቕዓት ዘይደገመኦን፣ እቲ ጋንታ ናይቲ ዋንጫ ዓለም ዝወሰዳሉ ዘየለን ከም ምዃኑ ኣብ ዝተፈላለዩ ካብ ናይ ስፔን ኣብ 2010ን 14ን 18ን ብቕዕቲ ጋንታ ዘይምስርሖም፣ ናይ ጀርመን ድሕሪ 2014ን ብድሕሪኡ ኣብ ናይ ሩስያ ናይ 2018ን ጋንታ ካብ ምድባ ምሕላፍ ተሸጊራ ብክንደይ ካብቲ ምድብ ጽቡቕ ውጽኢት ዘይብሉ ጽቡቕ ስራሕ ከይሰርሐት ወጺኣ። ስለዚ ነዚ ንምሕዳስ ሓዳሽ ጋንታን ሓድሽ ኣገባባትን ኣብ ሓድሽ ወለዶ ኣብ ሪቫይቫል ወይ ድማ ዳግመ ምምስራሕ ጋንታታት ክልቲኤን ዘለዋ ጋንታታት እንደገና ከዓ ኣብዚ ዋንጫ ዓለም ሕጂ ክልቲኤን ኣብ ቀዳማይ ጸወተአን ብክልተ ኩርናዕ ናይቲ መምዘኒ ክንፈርደን ዘይብልና እዩ። እንታይ ማለት እዩ እዚ? ስፓኛ ኣብ ቀዳማይ ጸወታኣ ብገፊሕ ስለ ዝተዓወተት ብልጽቲ ጋንታ ኢና ኢልና ክንድምድማ ኣይንኽእልና። ምኽንያቱ በዳሂ ፈታኒ ኩነታት ኣየጋጠማን። ጀርመን ከዓኒ ምስ ናይ ጃፓን ኣጨዋውታ ዲስፕሊን ኣዘንጊዖሞም ክኾኑ ስለ ዝኽእሉ ወይ ድማ ሓደ ሓደ ግዜ ሃንደበትነት ኣጋጢሙካ ንሽዑ ትገብሮ ጌጋታት ዋጋ ከኽፍለካ ክእል እዩ። እቲ ትገብሮ ናይ ሽዑ ጌጋታት ናይ ሽዑ ኩነታት እምበር ንዓኻ ብቕዓትካ ዘይክገልጽ ክኸውን ስለ ዝኽእል ንጀርመን እውን ብሓንቲ ጸወታ ክንፈርዳ ኣይንኽእልን ኢና። ድኽምቲ ክንብላ ሓያል ክንብላ ንስፔን ከኣ በታ ድኽምቲ ጋንታ ስለ ዝነበረት ስፔን ከኣ ሓያል ክንብላ ኣይፈርድና። ስለዚ ክልተ ጠርዚ መምዘኒ ነዘን ጋንታታት እዚአን ኣይግበአንን እዩ፣ ክንህወኽ የብልናን። ሎማዓንቲ ግን ክልቲኤን ተራኺበን ኣለዋ። እቲኣ በቲ ሕማቕ ተመክሮ ናይ ቀዳማይ ጸወታ መጺኣ ኣላ ናይ ጀርመን፣ ስፔን ከኣ ብጽቡቕ ተመክሮ ወይ ድማ ንኣሽቱ ተባሂሎም ብዙሕ ክገብሩ ይክእሉን እዮም ተባሂሎም ግን ብሉጽ ጸወታ ናይ ቀዳማይ ኣርእዮምና ኣለዉ። እዚ ግን መደምደምታ ክወሃቦ ስለ ዘይኮነ ኣንፈት ናይ ክልቲኤን ጋንታ ናበይ ይኸይድ ኣብዚ ጸወታ እዚ ካልኣይ ክንሪኦ ኢና። እዚኤን ከዓኒ ኣነ ዋላ እዚኣ ብስዕረት ሕማቕ ስዕረት ትምጻእ እቲኣ ብገፊሕ ዓወት ትምጻእ ኣብተ ብቕዓት ናይተን ጋንታታት ግን ተመሳሳሊ ብቕዓት ስለ ዘለወን ሓያል ጸወታ ሓያል ውድድር ክንርኢ ኢና ዝብል ገምጋም ኣለኒ። ከምዚ ክትብሎ ዝጸናሕካ ዳኒ ተመሳሳሊ ብቕዓት እዩ ዘለወን። ክልቲኤን ኤውሮጳውያን ሃገራት ከም ምዃነን መጠን ኣብ ቅዲ ኣጸዋውትአን ይፈላለያ እየን መስለኒ። ጀርመን ዳርጋ ከምዚ ብባህሪ ካራክተር ቅዲ ዝኸዱ ኮይኑ ዝስምዓካ፣ ስፓኛ ከኣ ከም ናይ ላቲናውያን ዝመሳሰል ጸወታ ወይ ስታይል ኮይኑ ዝስምዓካ። ኣብዚ መብርሂ ክትበና። ጀርመናውያን ቀንዲ ኣብ 2014 ዘዕወቶም ኣገባብ ኣጸዋውታ ነቲ ናይ ባህሪ ጸወታኦም ቅዲ ኣጸዋውታ ስለ ዝወሰኹሎም እዩ። ብፍላይ ሽዑ ግዜ እንድሕር ዝክሮ ኮይና ምትእትታው ናይ ጓርዲዮላ ናብ ጀርመን ነቲ ፍልስፍና ኣጸዋውታ ክኸስብሉ ኢሎም ኣብ ባየር ሙኒክ ዝበዝሑ ተጻወትቲ መሪጾም። እንደገና ከዓ እቲ ቅዲ ናይ ባየር ሙኒክ እዮም ሒዞም ተጻዊቶም። ሕጂ ጀርመናውያን እቲ ባህሪ ነበሮም ናይ ቅድም ናይ ተፈጥሮኦም እቲ ቅዲ ጸዋውታ ሓዊሶምሎም ኣዝዩ ዕዉት ስራሕ ሰሪሖም። ብድሕሪኡ ግን ሕጂ እቲ ቅዲ ኣጸዋውታ ከም ትማሊ ዝረኣናዮ ምስ ጃፓን መዓት ጎላት ክስሕቱ ከለዉ እቲ ባህሪ ናይ ምቅላስን ናይ ምክልኻልን ግን ኣጥፊኦሞ ነይሮም። ስለዚ እቲ ጎዲሉ ዘሎ ባህሪ ጸወታኦም ክዕረ ክንጽበ ኢና። ኣብዚ እዚ እንታይ ማለት እዩ? ብባህሪ ምጽዋት ማለት ንዓወት ቀዳምነት ሂብካ ምጽዋት ማለት እዩ። ብስታይል ወይ ድማ ብተዛነ ምጽዋት ማለት ብቅዲ ኣጸዋውታ ምጽዋት ማለት ከዓ ንጽባቐ ቅድም ሂብካ ንዓወት ምድላይ ማለት እዩ። ስለዚ እዚ ክልቲኡ ዝተፈላለየ ኣገባባት ነናቱ ጥቕምን ጉድኣታትን ኣለዎ። ግን ክልቲኡ ሎሚ ክጋጮ ከሎ ኣየናይ ይዕወት ክንሪኦ ኢና። ብፍላይ ጀርመናውያን እቲ ናይ ባህሪኦም ጎዲሉ ዘሎ ናይ ምቅላስ ባህሪኦም ናይ ምዕዋት መንፈስ ጎዲሉ ዘሎ ሎሚ ከሪና እዮም ዝብል ገምጋም ኣለኒ። ኣብ መወዳእታ ብዛዕባ ዝገለጽካዮ ተወሳኺ ግዜ ይወሃብ ኣሎ ኣብ ጸወታታት ካብቲ ዝነበረ ኖርማል ግዜ። እዚ ብኣወንታውን ኣሉታውን ጎድንታቱ ብኸመይ ይጥቀስ? እዚ ሓደ ዓቢ ነጥበ መቐይሮ ኣብ ኩዕሶ እግሪ። ሓደ እዚ ተወሳኺ ሰዓት ዝበሃል ብታክቲካዊ ኣተሓሳስባ ኣብ ኩዕሶ እግሪ 15 ደቂቕ ኣብ 90 15 ደቂቕ ከፋፊልካ ኢኻ ትሪኦ ነቲ ምሕደራ ጸወታ። እንታይ ማለት እዩ ከዓ 15 ደቂቕ ኣብ ውሽጢ 90 ደቂቕ ሓደ ስራሕ ውዱእ ስራሕ ጀሚርካ ትውድኣሉ ስራሕ እዩ። ተወሳኺ ኣይኮነን ዝበሃል። ስለዚ ልዕሊ 100 ይኸይድ ስለ ዘሎ እዚ ናይ ዋንጫ ዓለም ጸወታታት እቲ ተወሳኺ ዝበሃል 100 ተወሰኾ ገለ ደቃይቕ እዩ። እቲ ገለ ደቃይቕ ተወሰኸ እምበር ካብ 90 ክሳብ 100 ዘሎ ጸወታ ደቃይቕ ርእሱ ዝኸኣለ ናይ ጸወታ ኣካል እዩ። ስለዚ እንታይ ማለት እዩ እዚ እቶም ኣሰልጠንቲ ከምዚ ንሪኦም ዘለና ኣብ 60 ደቂቕ ክቕይሩ ይጅምሩ ኣለዉ። እሶም ከምቲ ናይ ቀደም መሲሎም 90 ደቂቕ ወይ ድማ ከምቲ ናይ ቀደም ገይሮም የመሓድሩ ኣለዉ። ኣብ 60 ደቂቕ ክትቅይር ከለኻ ከዓኒ እንድሕር 10 ካብኡ ንላዕሊ ጸወታ እቲ ደቂቕ ተወሲኽዎ ካልኣይ 45 ደቂቕ ድሕሪ 60 ደቂቕ ተጻወት ዘለኻ እንደገና ካልኣይ ሓሙሽተ ተጻወቲ እንድሕር ቀይርካ እሞ ከዓ ልዕሊ 40 ደቂቕ ክጻወቱ ተኾይኖም ሓዳሽ ጋንታ ኢኻ ተእቱ ዘለኻ። ስለዚ ነታ ጋንታ ዘላ ደይኮንካ ተሐድሳ ዘለኻ ወይ ተመሓድራ ዘለኻ ፍርቃ እንድሕር ቀይርካ ዳርጋ ሓዳስ እያ ትኾን ዘላ። ምኽንያቱ ሓሙሽተ ተቐየርቲ ሓሙሽተ ካብ 10 ተጻወቲ ናይ ብጀካ ሓላው ልዳት ካብ 10 ፍርቆም ትቕይሮም ኣለኻ ማለት። ስለዚ እታ ጋንታ ቶታል እያ ትቕየር ዘላ። መብዛሕትኡ ኣብዚ ንሪኦ ዘለና ዋንጫ ዓለም ከዓ ዝበዝሕ ገምጋማትን ትንተናታት ኣሰልጠንቲ ቀልጢፎም ይህውኽዎም ኣሎ፣ ከፅንሕዎም ነይርዎም ዝበሃል ዘሎ ምኽንያት እሶም በቲ 90 ደቂቕ ሓስብዎ፣ እቲ ተወሳኺ ግን ልዕሊ 100 ይኸይድ ስለ ዘሎ ጋንታ ከም ብሓድሽ ትቕየር ወይ ድማ እቲ ውፅኢት ከም ገለ ይቕየር። ስለዚ እዚ ሕጊ እዚ ጥቕሙ ነቲ ዝጠፍአ ግዜ ከይባኽን ኢሉ ዝመፀ ጥቕሚ እኳ እንተኾነ፣ ፅቡቕ እንተኾነ፣ ነቶም ኣሰልጠንቲ ኣቐዲሙ ክንገሮም ነይርዎ። ምኽንያቱ ኣካላዊ ብቕዓን ትንፋስ ዝበሃል ንናይ 100 ክዳለዉ ኣለዎም። ሓደ ገጥም ምሕደራ ናቶም ከዓኒ ብናይ 100 ደቃይቕ ገይሮም ክሓስብዎ ኣለዎም። ምኽያድሲ ኣብ ከባቢ 70 ደቂቕ እንድሕር ቀይርካስ ከባቢ 30 ደቂቕ ክፃወት እኹል ግዜ ኣለዎ ነቲ ተፃዋታይ። 30 ደቂቕ ንተፃዋታይ ተቐይዱ ትህቦ ንሱ ሓደ ነገር ንክሰርሓልካ እዩ። ካብ 30 ንታሕቲ እንድሕር ኮይኑ ካብ 20 ወይ ድማ 10 ገለ ደቃይቕ ትህቦ ተኾንካ ግን ነታ ዘላ ነገር ክቅፅላ ወይ ድማ ክዕቅባ ኢልካ ኢኻ ተእትዎ ኣብቲ ቅያር። ስለዚ እዞም ኣሰልጠንቲ እዚኦም 70 ደቂቕ በፂሑ እዩ እሞ 20 ደቂቕ ደሓን ክዕቅበለይ እዚ ካብቲ ነቲ ምኩር ተፃዋታይ ኣውፅኦ ነቲ ፍሉጥ ኣውፅኤ እዚ ክዕቅበለይ ከእትዎ ዝበሃል ልዕሊ 30 ስለ ዝኸይድ ዘሎ ምዕቃብ ዘይኮነ ናቱ ስራሕ ክሰርሕ ኣለዎ። ስለዚ እቲ ናቱ ስራሕ ክሰርሕ ዘእተኻዮ ተፃዋታይ እንድሕር ብቑዕ ዘይኮነ ነቲ ብቑዕ ዘውፃእካዮ ከም ክሳራ ይረአ ኣሎ ማለት እዩ። ስለዚ እዚ ሕጊ ኣቐዲሙ ነቶም ኣሰልጠንቲ ክንገር ነይርዎ ከመሓድርዎ። ካልኣይ ከኣ ብዓብዩ ተፃወትቲ ብናይ ከምኡ ኣእምሮ ብናይ 90 ደቂቕ ስለ ተቐይዶም ዝመፁ ኣብቲ ናይ መጨረሻ ደቂቕ ናይ ፀወታ ውፅኢት ዘይኮና ንርኢ ናይ ድኻማት ጌጋታት ንሪአሉ ይበዝሕ ኣሎ። ካልኣይቲ ጎል ዝኣተወት ናይ ድኻም ውፅኢት እያ፣ ብልጫ ናይ ፖላንድ ይኮነ። ስለዚ ኣብ ድኻማት ዝመፅእ ጌጋታት ወይ ድማ ምብልሻዋት ከኣ ነቲ መቐረት ናይቲ ፀወታ እዩ ዝትሎ። ተፃወትቲ ምስ ትንፋሶም ምስ ጉይኦም ከለዉ ዘርእዩኻ ብቕዓት እዩ መሳጢ እምበር እንድሕር ግዜ ነዊሑ ተጓሲሱ እናደኸሙ ምስ ከዱ እቲ መቐረት ናይቲ ፀወታ እንዳተዳኸመ እዩ ዝኸይድ። እዚ ከዓ ጉድኣቱ እዩ። በል ዳኒ፣ ናይ ሎማዓንቲ ትንታኔና ኣብዚ ክንዛዝም ኢና። ኣብ ቀጻሊ መደብ እዩ ክኸውን ዳግማይ ምርኻብና። ንሕጂ ግን ኣብዚ ክንፋነወካ ዳኒ፣ የቐንየልና።